ኣብቲ ቀንዲ ክንኣቱ ተኺልና ማለት እዩ። እንኳዕ ደሓን መጻኻ እናበልኩ ማለት እዩ ንዓኻ። ማለት ቅድሚ ሕጂ ተዘራሪብና ኣለና ብዛዕባ ወይ እታ ዝሓለፈት ግዜ፣ ነቢያት ዝተዋሃቦም መጻሕፍቲ፣ ነቢያት ኣበይ ኣበይ መጺኦም፣ ክንደይ ነቢያት ነይሮም፣ ገለ ዝብል ቁሩብ ተናኺፍናዮ ነርና። ሎሚ ምናልባት ብመጻሕፍቲ ደረጃ እንድሕር ርኢናዮ፣ ብጀካ መጀመርያ ክንደይ መጻሕፍቲ ተዋሂቡ ንደቂ እስራኤል ተዋሂቦም፣ እቲ ንብዋ ወይ ከዓ እቲ ነቢይነት ዝበሃል ነገር ኣብ ደቂ እስራኤል ጥራሕ ዝውስንዎ ሰባት ኣለዉ። ካልኦት ብጀካ ደቂ እስራኤል ዘይኮኑ ነቢያት ኣብ ካልእ ቦታ ዝመፁ ኣለዉ ድዮም? ወላ ይሕተት እዩ፣ ኖ? ኣብ ኣፍሪቃ ንኣብነት፣ ኣብ ኤስያ፣ ኣብ ካልእ ተባሂሉ ሕተት እዩ። እዞም ህዝቢ ኸ እንታይ ኮይኖም ብዘይ ነቢይነት ነይሮም ማለት ድዩ? ብዘይ መፅሓፍቲ፣ ብዘይ መምርሒ ነይሮም ማለት ድዩ ዝበሃል ነገራት ስለ ዘሎ፣ እዚ ከመይ ትሪኦ ማለት እዩ? ባረከላሁ ፊክ። الحمد لله والصلاة والسلام على رسول الله وعلى آله وصحبه ومن والاه. ነዛ ነገር እዚኣ ቁርብትለይ ኣብረህ ተብላ፣ ሓታ ኣብቲ ናይ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ሓደ ሓደ ሓበሬታ ትመጽእ። ንበሎ ምሳሌ፣ ሕጂ ክብሉ እንከለዉ ረሱሉላሂ ሰለላሁ ዐለይሂ ወሰለም፣ "الحج عرفة." ሓጅ እኮ ዓረፋ መዓልቲ እያ። እሞ እቲ ካልእ፣ ያኒ፣ ተግባራት ዝገብሮ ወዲ ሰብ ትርጉም የብሉ ማለት እዩ ኣብ ሓጂ? ላ፣ ኣይኮነን። ግን ደኣ ኸኒ እታ ቀንዲ ኣድላይት ዝኾነት መዓልቲ ዓረፋ። ከምኡ ድማ ክብሉና ከለዉ ረሱሉላሂ ሰለላሁ ዐለይሂ ወሰለም፣ "الدعاء هو العبادة." ዱዓ እዩ እኮ እቲ ዒባዳ። ከምቲ ካልእ እሞ ዒባዳ የለ ማለት ድዩ? ሰላት፣ ጾም፣ ሓጅ፣ ዘካት ገለ የለ ማለት ድዩ? ላ፣ ማለት ካይኮነሲ፣ እዛ ዱዓ እዚ ኣድላይ ብምዃናሲ ዳርጋ ኩሉ እያ ትኣቱ። ከምኡ ድማኒ ምሕርማ ረብል ዓለሚን ስብሓን ወተዓላ ኣብ ደቂ እስራኤል፣ ገሊኦም ዑለማ እንታይ ኢሎም ምስለካ፣ ዳርጋ እቶም ነቢያት ብጠቕላላ እንድሕር ደኣ 124,000 እዮም ነይሮም ዝበሎም ረሱሉላሂ ሰለላሁ ዐለይሂ ወሰለም፣ እዛ መሬት እዚኣ ዝሓለፉ ማለት እዩ ነቢያት፣ ዳርጋ 100,000 ዝኾኑ ሲ ኣብ በኑ እስራኤል ነይሮም። ማዕረ ከመይ ማለት እዩ? ንገሊኦም ዳርጋ እምቧ ኣንታ እቲ ንብዋ ሲ ኣብ ደቂ እስራኤል ጥራይ እዩ ነይሩ፣ ያኒ ካልኦት ኣይነበረ ማለት ድዩ? ላ፣ ኣይኮነን። ልክዕ ከምዛ ዱዓ እኮ እቲ ዒባዳ፣ እንታይ እሞ ካልእ ዒባዳ የለን በጀካ ዱዓ? ላ፣ ኣሎ እምበረ። ግን እዛ ዒባዳ፣ እዛ ዱዓ እዚኣ ሲ ኣድላይ ብምዃናስ ከምዚ ንኹሉ ዘጠቓላለትን እሳ ጥራይ ዝበለጸት ብምዃና፣ ከምኡ ድማ በኑ እስራኤል ኣብ ሓደ እዋን እኮ ብጣዕሚ ፍቱዋት እዮም ነይሮም ብረብል ዓለሚን ስብሓን ወተዓላ። ረብል ዓለሚን ስብሓን ወተዓላ ክንደይ ብልጫታት ሂብዎም፣ ግን እዞም ሰባት እዚኣቶም ኻላስ ኣብ እንታይ እዩ ዝበሃል ኣትዮም፣ ኣብ ጥቑያን ኣትዮም፣ ሕሉፍ ሓሊፍዎም፣ ሰሲዖም፣ በቃ፣ ያኒ፣ ኣባላሽዮሞ እቲ ዓላቃ ምስ ረብል ዓለሚን ስብሓን ወተዓላ ዝነበረ። ብከምኡ ድማ ረብል ዓለሚን ስብሓን ወተዓላ ኣሕሲርዎም፣ ኣሕሲርዎም ጥራይ ካይኮነሲ በል ረጊምዎም ረብል ዓለሚን ስብሓን ወተዓላ። እውን ንዓና እውን ነቶም መጨረስታ፣ ያኒ፣ ተሰደዱ ወይ ድማ እቶም መጨረስታ ኡማ ወይ ድማ እቲ መጨረስታ ልኡኽ ረብል ዓለሚን ስብሓን ወተዓላ ምሕርማ ካብዞም ሰብ፣ ያኒ፣ ምሕርማ እዞም በኑ እስራኤል ረብል ዓለሚን ስብሓን ወተዓላ እቲ ተግባራት ናቶም ምስ ጸልኦ እንታይ ኢልዎ ማለት እዩ? ጠይብ፣ ንስኻን እቶም ኡማ ናትካሲ ከምኣቶም ንኻይትመስሉ፣ ከምቲ ንሳቶም ዝገበርዎ ካባይ ዘርሓቆም ንኻይትገብሩ ምእንታንሲ፣ ጠይብ፣ ከድሕነኩም ዱዓ በሉ። ብኸምኡ ኢና ንሕና ብዝወሓደስ 17 ግዜ ንረብል ዓለሚን ስብሓን ወተዓላ ንልምኖ። ረኣዮምኒ፣ ያኒ፣ ንስኻሲ መዓልቲ መዓልቲ 17 ግዜ ብዝወሓደ ደጋጊምካ ከምዚኣቶም ዝኣመሰልኩ ንኻይከውን ኣንታ ረብል ዓለሚን ኣድሕነኒ። اهدنا الصراط المستقيم، صراط الذين أنعمت عليهم، غير المغضوب عليهم ولا الضالين. غير المغضوب عليهم። መን እዮም እቶም መغضوب عليهم? መን እዩ ረብል ዓለሚን ስብሓን ወተዓላ ናቶም ዘሎ፣ ያኒ፣ ናቱ መርገም ኣብኣቶም ዘውዓሎ? እቶም የሁድ። ንምንታይ? ለኣኑ ረብል ዓለሚን ስብሓን ወተዓላ እዚ ዘይበሃል ደረጃ ሂብዎም፣ ክብ ኣቢልዎም፣ ልዕሊ ሰብ ረብል ዓለሚን ስብሓን ወተዓላ ሰቒልዎም ነይሩ ሓደ እዋን። ግን ደኣ ኸኒ እዚ ኩሉ፣ ያኒ፣ በቃ ጠሚዖም ወይ ሰሲዖም፣ ጠይብ፣ እቲ ርክብ ናቶም ምስ ረብል ዓለሚን ስብሓን ወተዓላ ዝነበረ ብጣዕሚ ኣሕሲሮሞ። ብኸምኡ ድማ ረብል ዓለሚን ስብሓን ወተዓላ ነዚኣቶም ሰባት እዚኣቶም ኣሕሲርዎም። ኣብኣቶም፣ ኣብዞም ነቢያት እዚኣቶም ረብል ዓለሚን ስብሓን ወተዓላ ሰደዶም። እንታይ ኢሉ ሰይድና ሙሓመድ ሰለላሁ ዐለይሂ ወሰለም? "إن بني إسرائيل كانت تسوسهم الأنبياء." እሳቶም እኮ እቶም መራሕቲ ናቶም ዝነበሩ፣ እቶም ኣቦታት፣ ንዓቶም ዝኣልይዎም፣ ንዓቶም ስብሓንላ ዝምህርዎም፣ ኩሉ ግዜ ዝከናኸኑሎም ዝነበሩ ሲ ኣንቢያ እዮም ነይሮም። ያኒ እቶም ሓለፍቲ ናይቲ ሕብረተሰብ እቲ ኩሉ ግዜ መራሕቲ ናይዞም ሰባት እዚኣቶም ሲ ኩሉ ግዜ፣ ያኒ፣ ምስ ረብል ዓለሚን ስብሓን ወተዓላ ርክብ ዘለዎም። ነቢ፣ ያኒ፣ يتلقى الوحي من الله سبحانه وتعالى፣ ካብ ረብል ዓለሚን ስብሓን ወተዓላ ሓበሬታ ዝመጾ እኮ እዩ እቲ ነቢ። ፈዚኣቶም እቶም መራሕቲ ናይዞም ህዝቢ እዚኣቶም ሲ ረኣዮሞ ኩሉ ግዜ ምምያጥን ምዝራብን ገለንሲ ምስ ረብል ዓለሚን ስብሓን ወተዓላ ዳይረክት ርክብ ዘለዎም ገይርዎም ረብል ዓለሚን ስብሓን ወተዓላ። ምሽ ረብል ዓለሚን መፅሓፍ ኣውርድ ኣቢሉ የላ በዚኣ በሉ ተኸተልዎ ጥራይ ኣይኮነን ኢልዎም። ግን ደኣ ኸኒ ምስዚ ኩሉ ሕግታት ረብል ዓለሚን ዝሃቦም፣ ምስዚ ኩሉ ሓበሬታት ዝህቦም ዝነበረ ረብል ዓለሚን ስብሓን ወተዓላ፣ እቲ ቅኑዕ ዝኾነ መገዲ ረብል ዓለሚን ስብሓን ወተዓላ ያኒ ኣርእይዎም። ኣብ ልዕሊኡ ድማ ንዓኣቶም ዝመርሑ ድማ ኩሉ ግዜ ነቢያት ምስ ረብል ዓለሚን ስብሓን ወተዓላ ርክብ ዘለዎም ገይርዎም ረብል ዓለሚን ስብሓን ወተዓላ እዞም ሰባት፣ እዞም ህዝቢ እዚኣቶም ወይ ድማ እዞም ሰባት እዚኣቶም። ግን እዚ ኩሉ ንዓኣቶም ስብሓንላህ ኣክንዲ ልቦም ኣተርክስ ኣቢሉ ኣለስልስ ኣቢሉ ናብ ረብል ዓለሚን ስብሓን ወተዓላ ኣቕርብ ዘብሎም ዝኸውን መሊሱ ካብ ረብል ዓለሚን ስብሓን ወተዓላ ኣርሒቖም። ለኣኑ ሰሲዖም ብጣዕሚ ኣቢሎም እዚኣቶም በቃ እቲ ኩሉ ዝሃቦም ረብል ዓለሚን ስብሓን ወተዓላ ንዒም፣ እቲ ኩሉ ዝሃቦም ሽሻይ፣ እዚ ኩሉ ዝሃቦም ረብል ዓለሚን ስብሓን ወተዓላ ክብረታት ኩሉ ያኒ ኣይፀርዎን፣ ኣይተኸተልዎን፣ ኣይፅደቕዎን፣ ኣየኽበርዎን። ብኸምኡ ድማ ረብል ዓለሚን ስብሓን ወተዓላ ነዚኣቶም ድማ ኣሕሲርዎም። ማዕረ ሲ ሓደ ህዝቢ ርጉም ያኒ ኣብ መርገም ናይ ረብል ዓለሚን ስብሓን ወተዓላ ዝነብር ዘሎ ክሳብ መጨረስታ እዋን ዝገበሮም ረብል ዓለሚን ስብሓን ወተዓላ። ማንም ካብዞም ሰባት እዚኣቶም ፅቡቕ ነገርሲ ጠይብ ወፂኡስ ረብል ዓለሚን ስብሓን ወተዓላ ዝቕበሎ ነገር የለን ኣበደን። ኣብዚ ንሕና ዘለና እዋን ተረገሙን እዚኣቶም ሰባት እዚኣቶም ሲ ካብኣቶም ረሓቑ፣ ከምኣቶም ካይትመስሉ ዝበለና ረብል ዓለሚን ስብሓን ወተዓላ ዝኣመሰለ ህዝቢ ያኒ ኣደምሶን። ፈክንደይ እዩ ነቢያት ክንብል ከለና ያኒ ካብቶም ያኒ ካብ ዝፀብፀባ ዝተዋሃበ ብረሱሉላሂ ሰለላሁ ዐለይሂ ወሰለም ሲ ጠይብ ዳርጋ 100,000 ዝኾኑስ ኣብ መንጎኣቶም ነይሮም። ካብኣቶም ክንደይ ቀቲሎም፣ ካብኣቶም ክንደይ ኣባሪሮም፣ ካብኣቶም ክንደይ ነፂጎም፣ ካብኣቶም ክንደይ ያኒ ስብሓንላህ ያኒ ኣጋፊዖም። ጠይብ ተፃረርዎም። ነቢይ ያኒ በስ ብረብል ዓለሚን ተላኢኹ መፂካ ንዓኻ ከድሕነካ። ጠይብ እዚ ዘይበሃል ኸይራት ደሊኻ ንስኻ ክህበካ። ምስዚ ኩሉ ድማ ጠይብ ኣይኣኸሎምን። እዚ ኩሉ ነቲ ሕግታት ናይ ረብል ዓለሚን ስብሓን ወተዓላ ተዋህቦም ክቐያይሩ ወይ ድማ ክልውጥዎ ንዕኡ ደስ ዘይበሎም፣ እዚኣ ትቕይራ ወይ ድማ ኣይንቐበለካን ኢና ኢሎም ከምዚ ዝኣመሰለ ጠባያት ክርእዩ ሲ ከመይ ሕሱማት ዝኣመሰሉ ሰባት ነይሮም ማለት እዩ። ፈክንደይ መፃሕፍቲ፣ ክንደይ ያኒ መልእኽትታት ረብል ዓለሚን ስብሓን ወተዓላ ኣብ መንጎ እዞም ሰባት እዚኣቶም ኣውሪዱ፣ ግን ደኣ ኸኒ ኣይተኸተልዎን። ድሕሪ ዝባኖም ሰንዲዮሞ ነዚ ኩሉ ክኸዱ ነይሮም ኣደምሶን። ስለዚ ሸኽ ኣቡ ሓኒፋ ማለት ሲ ብጀካ እቶም ደቂ እስራኤል ዝበሃሉ ወይ ከዓ ካብቶም ደቂ እስራኤል ነቢያት ዝመፁ ኣብ ካልእ ቦታ እውን ዝመፁ ኣለዉ ማለት እዮም። ኣላህ ስብሓን ወተዓላ ንኩሉ ኡማ እዩ፣ ንኩሉ ኡማ ነናቱ ስኒ ልኡኽ ሰዲዱ፣ ሰዲዱሎም። ነናቱ ልኡኽ ሰዲዱሎም። ምናልባት እዚኣቶም ከም ነቢያት ብነቢያት ደረጃ እንሻኣላህ ክንዛረበሎም ምስ መፃና ኣብቲ ታሪክ ናታቶም በዓል መን እዮም መፂኦም ዘለዉ ገለ እንሻኣላህ ክንገልፆ ኢና። ግን ብሓፈሽኡ ግን እቲ ኣላህ ስብሓን ወተዓላ ዓህድ ዝኣተዎ ምስ ሰይድና እብራሂም ንደቂ እስራኤል ጥራሕ ከም ዝምልከት ገይሮም ዝወስድዎ ኣለዉ። ሃላ ብመሰረቱ ኸኒ ሰይድና እብራሂም የሁዳዊ ድዩ ነይሩ? ኣይኮነን። وما كان إبراهيم إبراهيم يهوديا ولا نصرانيا. يهوديا ولا نصرانيا. طيب ከመይ እሱ የሁድ፣ እቲ ታሪክ ናይ የሁድ ካብ መን ድዩ ጀሚሩ? ካብ የሁዳ። ካብ ወዱ የሁዳ ያዕቆብ ዓለይሂ ሰላም። ያኒ ከመይ ገይሩ ደኣ እቲ ቦሲ ስብሓንላህ ዘይነበረ ነገር፣ ያኒ ኣብ ዘመኑ እዚ ነገር እዚ ኣይነበረ ወላ ኣይተራእየ ኣይተረኸበ። ጠይብ ፈከመይ ገይሩ ደኣ ያኒ ሰይድና እብራሂም ዓለይሂ ሰላም ሲ ዘይነበረሉን ኣብ እዋኑ ዘይነበረ ነገር ያኒ የልግብሉ እዞም ሰባት እዚኣቶም? ንሳቶም ደልዮም ዘለዉ ዝኾነ ዓይነት ናይ ያኒ ብልጫታት ነው ዝበለፁ ልዕሊ ሰባት ከም ምዃኑ ንኸርእዩ ምእንታን ዝኾነ ወላ ሓስዮም ንሳቶም ዘይናቱ ንሰይድና እብራሂም ዓለይሂ ሰላም ከልግብሉ ቀሊል ንዓኣቶም። እዚኣቶም ምሽ ነቢያት ይቐትሉ ነይሮም። ሓሶት ንዓኣቶም ዝቐተለ ሰብ ሓሶት እንታይ እዩ ንዑ? ወላ ሓንቲ። ክሕሱ ዶ ዓቢ ወይ ድማ ሰብ ይቐትል። ሓስዮም ንሳቶም ንሰይድና እብራሂም ዓለይሂ ሰላም ከምዚ ኢሎም ከልግብሉ ዘይናቱ፣ ስብሓንላህ፣ ያኒ ዘይከውን ነገር። ነዛ ነገር እዚኣ ንፅግቲ ብምዃና ድማ ረብል ዓለሚን ስብሓን ወተዓላ ንዓና ከም እስላም ድማ ኣብሪሁልና ዓዘ ወጀል። ድሕር ከኣ ሸኽ ኣቡ ሓኒፋ፣ ሃል ሰይድና እብራሂም መሰለን፣ ያኒ ኣላህ ስብሓን ወተዓላ ስኒ ካብቲ ዘርኢ ናትካ ወይ ከኣ ካብ ያዕቆብ፣ ኢስሓቅ ማለት እዩ፣ ካብ ኢስሓቅ ድሓር ያዕቆብ ማለት እዩ፣ ካብዚኦም ጥራሕ እዩ ነቢያት ዝሰድድ እኮ ዝብል ከኣ የለን። ኣበደን፣ ኣበደን። ስለዚ ብኸመይ ሰይድና እስማዒል ያኒ ኣቱ ነይሩ ማለት እዩ? ኣብሽር፣ ትፈደል። እዚኣ እኮ እዚኣ ተሕርሮም፣ ኣደምሶን። ለኣኑ፣ ጠይብ፣ እንተ ደኣ ሰይድና እስማዒል ኣቦኦም ናይቶም ዓረብ እንድሕር ኮይኑ፣ ንሳቶም እኮ ምሽ ንሰይድና ሙሓመድ ሰለላሁ ዐለይሂ ወሰለም ዝጽበይዎ ነይሮም። እዚ ኩሉ ተህዲድ ኣብ መዲና እንከለዉ፣ ያኒ በኒ ቀይኑቃዕ ወበኒ ቁረይዛ፣ ጠይብ፣ እዚኣቶም ነቶም ዓረብ ኣብኡ ዝነበሩ እንታይ ይብልዎም ነይሮም? እዚ እዩ ዘመን ናይቲ መጨረስታ ልኡኽ ዝመጽኣሉ። ምጽእ ምስ በለ ግን፣ ጠይብ፣ ብኡ ተመሪሕና ንሕና፣ ያኒ፣ ክነጥፍኣኩም ኢና። ኦኬ፣ ቦንቂርና፣ ቦናቂርና፣ ካብ፣ ያኒ፣ እንታይ እዩ ዝበሃል፣ ካብ ሰራወር ንዓኹም ክነጥፍኣኩም ኢና። ነቶም ዓረብ ማለት እኮ እዮም ዝህድድዎም ዘለዉ ማለት እዩ። ለከ ተረኣኻስ እቲ መጨረስታ ልኡኽ ልክዕ በቲ ከም ኣብቲ እዋን ዝጽበይዎ ዝነበሩ። ጠይብ፣ ምስዚ ኩሉ ምልክታት ብዛዕባ ናይቲ መጨረስታ ልኡኽ፣ እቲ ዘመን ንሱ ያኒ ዝዘህረሉ፣ ከምኡ ድማኒ ከመይ እዩ ዝመስልን እንታይ እዩ እቲ ጠባያቱን እንታይ እዩ ሒዙ ዝመጽእ፣ እዚኢታት ኩሉ ልክዕ ከምታ ንሳቶም ዝኣምኑላ ዝነበሩ፣ ምሽ ኢሉና ረብል ዓለሚን ስብሓነ ወተዓላ፣ የዕሪፉነሁ ከማ የዕሪፉነ ኣብናኦም። ልክዕ ከምታ ንሳቶም፣ ያኒ መን ኣሎ፣ ያኒ፣ ደቁ ዘይፈልጥ ወይ ድማ ደቁ ዝስሕቶም? ዋላ እስኻ ኣሽሓት እንድሕር ደኣ፣ ስብሓንላህ፣ ያኒ ቢልካዮም፣ ኣብ መንጎ ኣሽሓት እንድሕር ደኣ ኣእቲኻዮም፣ ጠይብ፣ ከም ኣቦ፣ ከም ወላዲ፣ ደቁ እዝን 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 ኢሉ ከውፅኦም ቀሊል እዩ ንዕኡ። መን ኣሎ ደቁ ዘይፈልጥ? እሳቶም ድማ ካብ ደቆም ንላዕሊ ዝላለይዎም ንሙሓመድ ሰለላሁ ዐለይሂ ወሰለም በቲ መሌላ ናቱ ወይ ድማ እቲ ግልፅታት ናቱ ዘንብብዎ ዝነበሩ ለይትን መዓልትን፣ ጠይብ፣ ልክዕ ረብል ዓለሚን ስብሓነ ወተዓላ ዝሂርዎ። ውዝከረካ እታ ዛንታ ናይ ቡሒራ፣ እቲ ንሓወቡኡ ንሱርያ እንዳገሸ እንከሎ ተራኺብዎ ምሽ ኢልዎ። ገና ሰይድና ሙሓመድ ሰለላሁ ዐለይሂ ወሰለም ብቆልዖም እንከለዉ። እዚ ጠሚትዎ ጥራይ ብማዕዶ ኣድምሶን፣ ብማዕዶ ጠሚትዎ ሲ ፈሊጥዎ። ብማዕዶ፣ ካብ ማዕዶ፣ ምሽ ምስኡ ኮፍ ኢሉ፣ ጠይብ፣ ሓቲትዎ፣ እቲ መርትዖታት ሒዝዎ መፂኡ ዘሎ፣ እቲ ተኣምራት ሒዝዎ ዘሎ፣ ኣብዚ ይበፅሐን። ቆልዓ ጋና፣ ቆልዓ እንከሎ ብማዕዶ ርእይዎ ኢልዎ፣ እዚ እቲ ሰየኩኑ ለሁ ሸእኑን ከቢር። እዚ ዓብዪ፣ እንታይ እዩ ዝበሃል፣ ዝፅበዮ ኣሎ። ዓብዪ ታሪክ ዝፅበዮ ኣሎ። እዚ ዓብዪ ሰብ እዩ። ያኒ እዚ ድማኒ፣ ጠይብ፣ ዓብዪ ጉዳይ ዘሕልፍ፣ ያኒ ዝኣመሰለ ቆልዓ እዩ። እንተ ደኣ ንስኻ ሒዝካዮ ከድካ ንሻም፣ ንበዓል ደመስቀስ ገጽካ ናብ እንታይ ዝበሃል እንድሕር ከድካ፣ ኣብኡ እንተ ደኣ ሪኦሞ እቶም ካልኦት የሁድ ክቐትልዎ እዮም ኢሉ ሒዝካዮ ትምለስ። ጠይብ፣ ለኣኑ ዘመን ኣይኮነ ሕጂ እቲ ዝዘህረሉ ሰይድና ሙሓመድ ሰለላሁ ዐለይሂ ወሰለም ካብዚ እዋን ሲ ዳርጋ 20 ገለን ዓመት ተሪፍዎ ኣሎ። ጠይብ፣ እታ ንብዎ ናቱ እንታይ ዝበሃል ክተብል፣ ያኒ ዝስደደሉ እዋን ክመጽእ። እሞ እዚኣቶም ይፈልጥዎ ነይሮም ንሙሓመድ ሰለላሁ ዐለይሂ ወሰለም፣ ግን ካብኣቶም ንክኸውን እዮም ዝጽበይዎ ነይሮም። ካብኣቶም ስለ ዘይኮነ ምሽ እንታይ ዝበሃል ነጽገሞ። ጠይብ፣ እዚኣ፣ እዛ ቅርሕንታ እዚኣ፣ ጠይብ፣ ኣባና ንሕና የሁድ ጥራይ ክትከውን ኣለዋ፣ ኣብ ደቂ እስሓቅ ጥራይ ክትከውን ኣለዋ እምበሪ ናብ እስማዒል ክትሳገርን ወይ ድማ እስማዒል ሲ፣ ጠይብ፣ ኣብኡ ኣብቲ ዘርኢ ናቱ፣ እቲ፣ ያኒ፣ ንቡዋ ናብኡ ገጹ ንክኸይድ ሲ እዚኣ ንዓኣቶም፣ በቃ ቀታሊት እያ ንዓኣቶም። ብኸምኡ እዮም እዚ ኩሉ ተጻሪሮሞ ንሰይድና ሙሓመድ ሰለላሁ ዐለይሂ ወሰለም፣ ኸላስ ሰጊሮማ ማለት እዩ። እታ ናይ እንታይ ዝበሃል፣ እታ ናይ፣ ያኒ እዚ ኩሉ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበረ እቲ ትንቢታት ገለመታት ኩሉ ጋና ንጽበዮ ኣለና፣ ነቲ መጨረስታ ኢሎም ክሳብ ሎማዓንቲ ከምዚ ኢሎም ንሳቶም ንቕጽ ኢሎም ክኸዱ ሲ ፍዕለን እንታይ ይርእየካ ኣሎ ማለት እዩ። ኣብቲ ዘርኢ ናይ እስማዒል ገጹ ንክኸይድ እዚ ነገር እዚ ኣይደልይዎን እዮም ነይሮም። ስብሓንላህ፣ ያኒ ሕጂ ስኒ፣ እንድሕር ርኢና ኣብዚ ናይ፣ ብፍላይ ድማ ሕጂ እዚ ኣብዚ ትዛረቦ ዘለኻ ጉዳይ ንዓለም፣ ወይ ከዓ እቶም ናይ ይሁዳውያን ሲ ንበይኖም ጸቢብነት ሒዝዎም፣ ከምዚ ተዓሱብ ጸቢብነት ሒዝዎም ኣባና ጥራሕ ክኸውን ኣሎ፣ ዋላ ሓታ እውን ኣብቲ ውሽጦም እውን ከምኡ እዩ ነይሩ። ኣብቲ ውሽጦም 12 ነገዳት ሲ ካብቶም ነገዳት እውን ንሕና ኢና ዝብሉ እውን ነይሮም፣ ነቶም ካልኦት ነገዳት ዘይሂብዎም ማለት እዩ። ነቶም ካልኦት እውን ኣሕዋቶም ከለዉ ስኒ ካብኦም ክመፁ የብሎምን። ከምዚ ፈብዓት ለና መሊከን ዝበልዎ ግዜ ካብቶም ካልኦት ክመፁ ኣይደልዩን ነይሮም። ሕጂ እዚ ጸቢብነት እዚ እዩ ሕጂ ንዓኣቶም ዝኽልክሎም ዘሎ ማለት እዩ። ጠይብ፣ ሕጂ ኣነ እንታይ ሕቶ ይመስለካ? ጠይብ፣ እዚ ጸቢብነት እዚ መፂኡ ስኒ፣ ያኒ ሰይድና ዒሳ ካብኣቶም እዩ፣ ሚንሆም፣ ያኒ ካብ ይሁዳውያን እዩ። እንድሕር ካብ ይሁዳውያን ጥራሕ እዩ ተባሂሉ ኣብኡ ክግደብ ከማን ኣለዎ እሱ ማለት እዩ። ናብ ዓለም ሲ እቲ ናቱ መልእኽቲ ንዓለም ዝኸደሉ ምኽንያት የብሉን ማለት እዩ። ሓቂ። ባህላይ ተረዲእካኒ? ከመይ ትሪኣ እዚኣ? እንታይ እዚኣ እታ ናቶም ኣይትሓዘለይ ኣደም ስራሕ። እታ ናቶም እንታይ ዝበሃል፣ እዚኣ እታ፣ ኦኬ፣ እቲ ስስዐ ዘሎ ኣብዚ፣ ጠብዓን ምስ ሰይድና ዒሳ ዓለይሂ ሰላም፣ ያኒ ዘባእሶም ብዙሕ ነገራት ኣሎ። ሓደ ሓደ ካብኡ፣ ኣብቲ ሕግታት ምስ በፅሑ ንሳቶም፣ ጠይብ፣ ክቕይርዎ ዝደልዩ ዝነበሩ፣ ክልውጥዎ ዝደልዩ ዝነበሩ፣ ጠይብ፣ ሰይድና ዒሳ ዓለይሂ ሰላም ከምኡ ከምቶም ካልኦት ነቢያት ዝነበሩ፣ ጠይብ፣ ያኒ፣ ማ የኩኑ ሊ፣ እንታይ፣ መን ኣነ? ጠይብ፣ እንታይ ዝኣመሰለ ወናነ ኣለና ኣነ ነቲ ሕግታት ረብል ዓለሚን ስብሓነ ወተዓላ ዝሃበና ሲ ክቕይሮን ክልውጦን ወይ ድማኒ ኣነስ፣ ንቐፂለስ ክሓቶን ረብል ዓለሚን ስብሓነ ወተዓላ ንሓደ ሓደ ነገራት ዝኸልከሎስ ላ፣ እዚ ባ ኣይትኸልክለልና፣ ያኒ እዞም ህዝቢ እዚኣቶም ሲ፣ ያኒ ኣይክኽእልዎን እዮም፣ ኣይደልይዎን እዮም። ምስ ሰይድና ሙሳ ዓለይሂ ሰላም ንሰይድና ሙሓመድ ሰለላሁ ዓለይሂ ወሰለም እንታይ ኢልዎ? እታ ሰላት ተፈረደትላ መዓልቲ የውም ልምዕራጅ፣ ያኒ ሰይድና ሙሓመድ ሰለላሁ ዓለይሂ ወሰለም ብረብል ዓለሚን ስብሓነ ወተዓላ 50 ሰላት ኣብ መዓልቲ ንክንሰግድ፣ ጠይብ፣ ተኣዚዙ ሒዝዎ እንዳወረደ እንከሎ ሰይድና ሙሳ ዓለይሂ ሰላም ተመክሮ ናቱ እዩ ዝዛረቦ ዘሎ፣ ብኻልእ ኣይኮነን ኢልዎ። ሙሓመድ፣ ኣነ ዘሕለፍክዎ ምስቶም ህዝቢ ናተይ፣ እዞም ሰባት እዚኣቶም ያኒ ስብሓን ነቓፃት ዝኾኑ ሲ እቲ ሕግታት ናይ ረብል ዓለሚን ስብሓነ ወተዓላ እዚኣ በዚሓትና፣ እዚኣ ከቢዳትና፣ እዚ ኣይንደልዮን ኢና፣ እዚ ቃሕ ኣይበለና እንዳበሉ ክንደይ እንታይ እዩ ዝበሃል ኣቢሎም ኣሸጊሮም ንዓይ። ንዓኻ ድማ ኢልዎ፣ ጠይብ፣ ካብቲ ተመክሮ ናተይ ከማኽረካ ቁሩብትለይ ወይ ድማ ከካፍለካ ኢልዎ፣ 50 ሰላት ኣብ መዓልቲ ከቢድ እዩ። ኦኬ፣ ፅንሕ ኢሎም እቶም ህዝቢ ናትካ እውን ከምቶም ናተይ ክኾኑ እዮም። ብኸምኡ ተመሊስካ ናብ ረብል ዓለሚን ስብሓነ ወተዓላ ኣብዚኣ እንከለኻ ንስኻ ሒዝካ ኢኻ ይወረድካ፣ ኣብዚኣ እንከለኻ ተመለስ ንረብል ዓለሚን ስብሓነ ወተዓላ ለምኖ ከጉድለን። ከምኡ እንዳበሉ፣ ጠይብ፣ ካብ 50 ክሳብ 40 ክሳብ 30 ክሳብ 20 መጨረስትኡ ረብል ዓለሚን ስብሓነ ወተዓላ ሓሙሽተ እየን። እዘን ሓሙሽተ እዚኣተን ድማኒ፣ ጠይብ፣ ብ10 ያኒ ኣራቢሐ ከም 50 ሰላት ዝሰገድዋ መዓልቲ፣ ጠይብ፣ እዚኣ እታ ትእዛዝ ናተይ፣ ካብ ሕጂ እንዲዮም ዝጎድል ነገር የለን፣ ኪድ ኢልዎ ማለት እዩ ረብል ዓለሚን ስብሓነ ወተዓላ ንሰይድና ሙሓመድ ሰለላሁ ዓለይሂ ወሰለም። ሰይድና ሙሳ ዓለይሂ ሰላም ረኣዮ፣ እታ ሓደ እንታይ ዝበሃል ከምዚ ዘተ ተኻየደ ኣብ መንጎ ሰይድና ሙሓመድ ሰለላሁ ዓለይሂ ወሰለም። ማዕረ ክንደይ እንታይ እዞም ሰባት እዚኣቶም ሲ ፍዕለን ዘይሓንኩ፣ ዘይሓፍሩ፣ ጠይብ፣ ናታቶም በቃ፣ ድልየትን ናታቶም እንታይ ዝበሃል ክፍፀም ዝደልዩ ሰባት ዝነበሩ። ብኸምኡ ሰይድና ዒሳ ዓለይሂ ሰላም፣ ከምኡ ድማ ከምቶም ካልኦት ካብቶም ሰይድና ዒሳ ዓለይሂ ሰላም ሓደ ካብቶም 100,000 ናብኣቶም ተሰደዱ ንብሎም ኣለና። ጠይብ፣ እንታይ እሞ ሰይድና ዒሳ ዓለይሂ ሰላም እዚኣቶም፣ ከምዚ ኢሎም ክጋፍዕዎን ከብልዎን ያኒ፣ ማዕረ ንዑ ቀትልዎ ኢሎም ከብሉሲ፣ ያኒ ስብሓንላህ ክብገሱስ ወላ ሓንቲ። ማ ክንደይ ነቢያት ቅድሚኡ ቀቲሎም ኣለዉ እዞም ህዝቢ እዚኣቶም። ፈብኸምኡ ኣብ መንጎኣቶም እውን ብፍፁም፣ ስኒትን ኣብ መንጎኣቶም እውን ኣብ መንጎ፣ ያኒ ከምዚ ውህደት ዓይነት ክርከብሲ ዘይከውን፣ ያኒ፣ ጉዳይ እዩ። ለኣኑ ንነዊሕ ዝኸደ ሕማማት ኣለዎም ኣብ ውሽጦም ንሳቶም እውን። ብኸምኡ እዮም ሰይድና ዒሳ ዓለይሂ ሰላም ሲ፣ ጠይብ፣ ነፂጎሞ። ለኣኑ ሕራይ ኢሉ ትደልይዎ ዝነበሩ ክፍፅሙሎም፣ ጠይብ፣ ያኒ ማንም፣ ተቐባልነት ዘርኣየ ስለ ዘይነበረ ሰይድና ዒሳ ዓለይሂ ሰላም ከምዚ ኢሎም ንሳቶም ተዳፊሮም ክቐትሉ በቲ ናታቶም ኣረኣእያ እኮ ቀቲሎሞ እዮም። እዋ። ብናቶም ቀቲሎሞ እዮም። ብናቶም ኣረኣእያ ንሳቶም ቀቲሎም፣ ንሳቶም እንታይ ዝበሃል እዮም? ኸላስ፣ ዕጉባት። وقولهم إنا قتلنا المسيح. وقولهم إنا قتلنا المسيح. أيوة. فعلا. ንሳቶም ቀቲሎሞ እዮም በቲ ናቶም ኣረኣእያ። ንዓና ዳ ኣሎ ረብል ዓለሚን ስብሓን ወተዓላ እዚ ኣይነበርናላን። ዋላ ሰይድና ሙሓመድ ሰለላሁ ዐለይሂ ወሰለም ኣብቲ ጉዳይ እቲ ይወዓለን። እንታይ ዝፈልጦ ነገር ኣለዎ ሰይድና ሙሓመድ ሰለላሁ ዐለይሂ ወሰለም? ኢላ ረብል ዓለሚን ስብሓን ወተዓላ ስለ ዝብርሃሉ እንታይ እዩ ተኻይዱ ኣብቲ እዋን እቲ? ጠይብ፣ ከመይ ገይሩ ረብል ዓለሚን ስብሓን ወተዓላ ንሰይድና ዒሳ ኣድሒንዎ ኣብታ እዋን እቲኣ? ዝፈልጥዎ ነገር የብሎምን ንሳቶም። ንሳቶም ያኒ በቲ ንሳቶም ዝበርሃሎምን በቲ ሕግታት ናቶም ዝኸድዎ፣ ጠይብ፣ ንዒሳ ሒዞሞ፣ ሰቒሎሞ፣ ካላስ ቀቲሎሞ። ጠይብ፣ ያኒ ፍዕለን ያኒ ወማ ቀተሉሁ ወማ ሰለቡሁ ወላኪን ሹቢሃ ለሁም ኢሉና ረብል ዓለሚን ስብሓን ወተዓላ። ኣይቀተሉን እኮ፣ ወላ እኮ ኣይበሉን ኣይሰቐሉን ኣብቲ መስቀል። ግን ደኣ ያኒ ተመሲልዎም ደኣ ኣሎ ንሳቶም። እሱ መሲልዎም ቀቲልናዮ ኢሎም፣ ካላስ ኣዕሪፎም ማለት እዩ፣ ቀቲልናዮ። ንምንታይ? ንዓቶም ደይኮነን፣ ናብኣቶም ደይኮነን ተሰዲዱ፣ ናቶም ደይኮነን፣ ካብኣቶም ደይኮነን። እዋ፣ ግን ደኣ ኸኒ፣ ጠይብ፣ በቲ ድልየት ናቶም ስለ ዘይከይድ ዝነበረ፣ ደልይዎ ዝነበሩ ክፍጽም፣ እንታይ ዝበሃል ስለ ዘይነበሩ፣ ያኒ ድልየት ስለ ዘይነበሩ፣ ወዲ ሓትንኡ፣ ጠይብ፣ የሕያ ዓለይሂ ሰላም፣ ጠይብ፣ ወያኒ ዕምራን፣ እዚኣቶም ወላ ሓንቲ እንታይ ዝበሃል ኣይበሉን። ያኒ ዘከርያ ዓለይሂ ሰላም ወላ ሓንቲ እንታይ እሞ፣ እዚኣቶም ቀቲሎምሲ ወላ ሓንቲ። ጠይብ፣ ኣቡ ሓኒፋ፣ ምናልባት ምስዚ ተተሓዘ፣ ንኣብነት ሕጂ ኣብ ቁርኣን እንታይ ይብለና? ኣብ ሱረት ነሕል 36፣ ወለቀድ በዓትና ፊ ኩሉ ኡመቲን ረሱላ። ሕጂ ሀል ንኩሉ ኡማ ረሱል ልኢኹሎ ማለት እዩ ኣላህ ስብሓን ወተዓላ? ሓቂ። ወዛ ነገር እዚኣ ረብል ዓለሚን ስብሓን ወተዓላ ኢልና፣ ወማ ኩና ሙዓዚቢነ ምን ኣሓድን ሓታ ነብዓተ ረሱላ። ያኒ ዝኾነ ህዝቢ የውም ኣልቅያማ መፂኦም ቀሪቦም ኣብ ቅድሚ ረብል ዓለሚን ስብሓን ወተዓላ እንታይ ገርኩምን እንታይ ገበርኩምን በቲ ሕድሪ ዝሃብኩም ገለ ኢሉ ረብል ዓለሚን ስብሓን ወተዓላ ክጥይቖምን ክሓቶምን ሲ ኢላ ኣቐድም ኣቢሉ ረብል ዓለሚን ስብሓን ወተዓላ፣ ጠይብ፣ ያኒ ሩሱል ወይ ድማ ልኡኻት ክሰደሎም ኣለዎ፣ ሙንዚሪን ኣው፣ ጠይብ፣ ወሙበሽሪን። እቲ ናይቶም ነቢያት ሓንቲ ናይ ኩላቶም ዝነበረት፣ ጠይብ፣ ያኒ ሙንዚሪን ኣው ሙበሽሪን። ጠይብ፣ ብሓደ ካብቲ ኩሉ ዝኸልከሎ ረብል ዓለሚን፣ ዝኸልከሎም ረብል ዓለሚን ስብሓን ወተዓላ ክኽልከሉ፣ ጠይብ፣ ከምኡ ድማ ከጠንቅቖም፣ እንተ ደኣ እቲ ዝኸልከለኩም ረብል ዓለሚን ስብሓን ወተዓላ፣ ወይ ድማ ካብቲ ዝኸልከለኩም ረብል ዓለሚን ስብሓን ወተዓላ እንተ ደኣ ዘይተኸልከልኩም ድማ እንታይ ጽበየኩም ኣሎ? ከምኡ ድማ እንድሕር ደኣ ተኸቲልኩምዎ እቲ ረብል ዓለሚን ስብሓን ወተዓላ ዝሃበኩም ሕግታት ድማ እንታይ ከ ዝኣመሰለ ዓይነት ናይ፣ ያኒ ጽቡቕ ዓይነት ናይ ዕስቦ ረብል ዓለሚን ስብሓን ወተዓላ ኣዳልዩልኩም ኣሎ። እዚኣተን፣ ያኒ ኩላቶም ሓታ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ነዚኣተን፣ ነዘን ክልተ ዓበይቲ ክልተ ዓላማታት እዚኣተን በሺራን ወነዚራ። ጠይብ፣ የበሽር ደቂ ሰባት ኣብዛ ዓለም እዚኣ እንከለኹም እቲ ሕግታት ናይ ፈጣሪ፣ ያኒ፣ ሙምክን ደስ ኣይብለኩምን፣ ሙምክን ኣይሰማማዕን ምስቲ ናትኩም ዘሎ ድሌትን ስምዒትን ገለ። ግን ደኣ ኸኒ ረብል ዓለሚን ስብሓን ወተዓላ ድማ ነዚ ምእንቱ ኢልኩም ክትገድፉ እንከለኹም ድማ ረብል ዓለሚን ስብሓን ወተዓላ ኣክንድኡ ዝህበኩም፣ ያኒ፣ ኣጅሪ ድማ ከምዝን ከምዝን ዝኣመሰለ። በቲ ሓደ ሸነኽ ድማ ምስዚ ኩሉ እንዳተገለጸልኩም እንከሎ፣ እንተ ደኣ ነዚ ብዓይኒ ሸለልትነት ሪኢኹሞ ድማ ዝጽበየኩም ዘሎ መቕጻዕቲ ድማ ከምዝን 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 ዝኣመሰለ። ፈኩሎም እቶም ኣንብያ ክስደዱ እንከለዉ ናብ ህዝቦም፣ ያኒ የለን ህዝቢ ኣብዚ እዋን እዚ፣ ጠይብ፣ ረብል ዓለሚን ስብሓን ወተዓላ በጀካ በኑ እስራኤል ኣይፈጠረን። ክንደይ፣ ያኒ፣ እንታይ ዝበሃል፣ ኣማኢት እኮ እዩ፣ እንታይ ዝበሃል ነይሩ። ኣብ ሓደ እዋን እዚኣቶም እንዳነበሩ እንከለዉ፣ ጠይብ፣ ኣብ በቲ ሓደ ሸነኽ ናይ ዓለም ድማ ነይሮም ካልኦት፣ ያኒ፣ ሰባት ንሕና፣ ያኒ፣ ዘይተጠቐሰልና፣ ወሚንሁም መን ቀሰስና ዓለይክ ወሚንሁም መን ለም ነቁስ ዓለይክ ኣሎ። ስብሓንላህ፣ ያኒ፣ ካብኣቶም ዘዘንተውናልካ ብዛዕባኦም ኣለዉ ድማ ዘይዘንተውናልካ። መን እዮም እዚኦም ፍጡራት እዚኣቶም ረብል ዓለሚን ወይ ድማ መን ዝኣመሰሉ ሰባት ኣብዛ ዓለም እዚኣ ከዱ ነይሮም? ኣብ ህንዲ ዝነበሩ፣ ኣብ ቻይና ዝነበሩ፣ ኣብ ካልእ ቦታታት ዝነበሩ፣ ናብኣቶም ነቢያት ተሰደዱ፣ መጻሕፍቲ ዝወረደ፣ ክንደይ ሕግታት ረብል ዓለሚን ስብሓን ወተዓላ ንኣቶም ዘመልክት ዝሃቦም ብዙ፣ ያኒ ንሕና ክንግምቶ ዘይንኽእል። ጠይብ፣ ህዝቢ በዛ ዓለም እዚኣ ያኒ ሓሊፉ። ግን ደኣ ኸኒ ሚንሁም መን ቀሰስና ዓለይክ፣ ኣለዉ ካብኣቶም ዘዘንተውናልካ። ንምንታይ ረብል ዓለሚን ስብሓን ወተዓላ ናይዚኣቶም ከ ኣዘንትዩልና? ለኣኑ ኣብኡ ዘሎ ኣስተምህሮታትን ኣብኡ ዘሎ ሓበሬታት ንዓና ጠቕመና ክሳብ መጨረስታ እዋን፣ ክሳብ መጨረስታ ዓለም፣ ያኒ ስብሓንላህ፣ ያኒ ዝመጽእ ህዝቢ ድሕሪ እዚ ጥቕሲ እዚ። ጠይብ፣ ዝጠቕሙ ረብል ዓለሚን ስብሓነ ወተዓላ ኣብዚ መጨረስታ መፅሓፍ እዚ ረብል ዓለሚን ስብሓነ ወተዓላ ያኒ ፆሚቑ፣ ጠይብ፣ ነፍዩ ነፋፊ ረብል ዓለሚን ስብሓነ ወተዓላ ናይዚኣቶም ዘኪርልና። ንምንታይ? ንጠቕሚ ነቲ ሰብ። እቲ ናይቶም ካልኦት ወላ ሓንቲ ምክን ጠቕሚ የብሉን ይኸውን ንዓና፣ ያኒ ሪኢኻ ኣለኻ፣ ኣዘንቲልና ረብል ዓለሚን ስብሓነ ወተዓላ። ጠይብ፣ ዝጠቕመና ዘበለ ዘድልየና። ንዓና ዝጠቕመና ዘበለ ረብል ዓለሚን ስብሓነ ወተዓላ ጠቒስልና። ሓታ ካብዞም ናይ በኒ እስራኤል ዝገበሩ ካልእ ነገራት ክህሉ ይኽእል እዩ፣ ግን ደኣ ኸኒ ተን ንዓና ከም መጠንቀቕታ ክኾናና ዝኽእላ ረብል ዓለሚን ስብሓነ ወተዓላ ሂቡና ናታቶም ዝገበሩ። ስለዚ ዘይተጠቐሱ ኣለዉ፣ ዘይንፈልጦም ኣስማቶም፣ ታሪኾም ኣላህ ስብሓነ ወተዓላ ጥራሕ ዝፈልጦም፣ ኣበይ ልኢኽዎም ንሱ ዝፈልጦም። ካልኦት ከዓ ንዓና ተዘረበና ወይ ከዓ ታሪኾም ዝተነገረና ወይ ከዓ ንረሱል ሰለላሁ ዐለይሂ ወሰለም ዝተዘረቦ ማለት እዩ ኣሎ ማለት እዩ። ስለዚ ኣላህ ሲ ኣብዚኦም ጥራሕ ልኢኹ ክንብል ኣይንኽእልን ኢና ማለት እዩ። ኣብ ካልእ ቦታ እውን ልኢኹ። ግን ኣብዚ ሕጂ ምናልባት ከም ኡማ፣ ኣቡ ሓኒፋ፣ ከም ኡማ እንቱም ኸይሩ ኡመት ምሽ ይብለና። ኡማ ንባዕላ እታ ኡማ ስኒ እንታይ እታ ኡማ ትርጉማ? ኡማ ክንብል ከለና ህዝቢ፣ ያኒ ህዝቢ እኩብ ህዝቢ፣ ከም ሕጂ ንበሎ ንሕና ኣብ ኤርትራ ኡማ ኢና። ህዝቢ ዓለም የጠቓልል ማለት ኢለ። ሕጂ ህዝቢ ዓለም የጠቓልል ዶ? እንቱም ኸይሩ ኡመት ክብለና ከሎ ሃል፣ እወ፣ ኦኬ። أمة واحدة ብለና። ቀደም ምሽ كان الناس أمة واحدة። ኣይዋ። ኣብቲ ናይ ግዜ ኣደም ዓለይሂ ሰላም እሳቶም እዮም ጥራይ ነይሮም፣ እቶም ደቁ እሳቶም ኣብ ሓደ ቦታ ዝሰፍሩ ነይሮም። ኢሎመታ ዳሕራይ ፋሕ ኢሎም። ጠይብ፣ በቲ ሓደ ሸነኽ ናቶም ቋንቋ፣ ናቶም ያኒ ባህሪ ገለመታት ዘበሉ፣ በቲ ሓደ ሸነኽ ያኒ ናቶም ቋንቋ ንዓኣቶም ዝእክቦምን ንዓኣቶም ዝጥርንፍ፣ ጥርኑፋት ዝኾኑ፣ ሙምኪን ብሓደ ቦታ፣ ሙምኪን ያኒ ብሓደ ቋንቋ እዚኣቶም ኡማ ኢሎም ጽውዑ። ከምዚ ረብል ዓለሚን ስብሓነ ወተዓላ ዝበለና፣ ያኒ ብዛዕባ ናይ ጻጸ ድዮም፣ ብዛዕባ ናይ እዚኣቶም ኡማ ብሓንሳብ ይነብሩ እዞም ጻጸ እዚኣቶም። أمثالكم، نعم. أمم أمثالكم. ጠይብ፣ ከማኻትኩም ዝኣመሰሉ ተጠርኒፎም ይነብሩ። ሓንቲ ፍቲ ትነብር፣ ኣፍቲያ ትነብር፣ ገለ ኡማ ይትኸውን። ኡማ እዚኣቶም ተጠርኒፎም፣ ጠይብ፣ ሓደ ያኒ ዕላማ ጥርንፎም፣ ሙምኪን ሓደ ቋንቋ ንዓኣቶም ያኒ ጥርንፎም፣ ሓደ ብሃገር፣ ወላ ቋንቋ ተፈላለየ ብሓደ ሃገር። ጠይብ፣ እዚኣቶም ኩላቶም ተጠርኒፉ ደቂ ሓደ ሃገር ገለ፣ እዚኣቶም ኡማ። ፈረብል ዓለሚን ስብሓነ ወተዓላ ኡመም ነይሮም ኣብቲ እዋን እቲ፣ ያኒ እቶም ከምዚ ንበሎ ሕጂ ብሓደ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበረሉ። ጠይብ፣ እቶም ሮማን ኡማ እዮም ነይሮም። ጠይብ፣ እቶም ፐርዥያን፣ ጠይብ፣ እቶም ፈረሳውያን እሳቶም ኡማ እዮም ነይሮም። እቶም ዓረብ ኡማ እዮም ነይሮም። እዚኣቶም ኡማ ነይሮም። ፈረብል ዓለሚን ስብሓነ ወተዓላ ሰይድና ሙሓመድ ሰለላሁ ዐለይሂ ወሰለም ኣክን ነቶም ዓረብ ኡማ ጥራይ ንበይኖም ዝሰደዶ እንታይ ገይርዎ? ያኒ ልኡኽ ናይ ዓለም ብምሉኡ። ነዚኣቶም ሓሊፉ ነቶም ህዝቡ ብሓደ ቋንቋ እንታይ ዝበሃል፣ ያኒ ዝጠምሮም ምስኣቶም፣ ጠይብ፣ ደቂ ሓደ ያኒ ብሄር፣ ደቂ ሓደ እንታይ ዝበሃል፣ እዚኣቶም፣ እታ ሪሳላ ሲ ወይ ድማ እቲ መልእኽቲ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ኣብኣ ጠጠው ኣይበለትን። ግን ደኣ ኸን ረብል ዓለሚን ስብሓነ ወተዓላ ነቲ መጨረስታ ልኡኽ ኢልዎ፣ ላ፣ እዚ መልእኽቲ ናትካ ኣባኻ ጥራይ ጠጠው ዝብል ኣይኮነን። ንኹሉ ህዝቢ ዓለም በብቋንቋኦም፣ ያኒ ዝተፈላለየ መጥመሪ ዘለዎም እዚኣቶም ንዓኣቶም ዘመልክት እዩ እውን። ናብኣቶም እውን ክበፅሕ ኣለዎ እዚ መልእኽቲ እዚ። ብኸምኡ እዩ ሰይድና ሙሓመድ ሰለላሁ ዐለይሂ ወሰለም ናብ ሓደ ህዝቢ ኣይተሰደደን፣ ናብ ሓደ ኡማ ኣይተሰደደን። ግን ደኣ ኸኒ እቲ ናይ መጨረስታ ልኡኽ ብምዃኑ እታ ናቱ ዘላ መልእኽቲ ናይ ኩሉ ክሳብ መጨረስታ እዋን ቀጻሊት። ባረከላሁ ፊክ። ማለት ሓፂር ስለ ዝኾነ ናይ ሎም መዓልቲ ዘለና ዳርጋ ሓሙሽተ ደቂቕ ተሪፋትና ኣላ። ጠይብ፣ ሃል ድሕሪ ረሱል ሰለላሁ ዐለይሂ ወሰለም ነቢ ኣሎ ድዩ? ኣበደን። لأن رب العالمين سبحانه وتعالى ንሰይድና ሙሓመድ ሰለላሁ ዐለይሂ ወሰለም خاتم النبيين፣ መጨረስታ መደምደሚ ናይቶም ነቢያትን እቲ መጨረስታ ልኡኽ ገይርዎ ረብል ዓለሚን ስብሓነ ወተዓላ። እንታይ ዘድሊ ኣለዎ? ያኒ ነቢ፣ ሓድሽ ነቢ ክሰድድ ረብል ዓለሚን ስብሓነ ወተዓላ እንተ ደኣኒ፣ ጠይብ፣ እቲ ቅድሚ ሕጂ ረብል ዓለሚን ስብሓነ ወተዓላ ነቢያት ከተስእ ኣብ መንጎ ደቂ ሰባት፣ ለኣኑ እቲ ረብል ዓለሚን ስብሓነ ወተዓላ ሂብዎም ዝነበረ ሓበሬታት ምስ ዝሃስስን ምስ ዝጠፍእን ንሳቶም ምስ ዝብልዎ፣ ምስ ያኒ ኮራፕት ገይሮም፣ በቃ፣ ተሕሪፍ ገይሮም። ኮራፕት። ግን እዚ ቁርኣን እዚ ረብል ዓለሚን ስብሓነ ወተዓላ ኢሉ፣ ያኒ፣ إنا نحن نزلنا الذكر وإنا له لحافظون፣ ኣነ ኣለኹ ባዕለይ ክሓፍዞ እየ ነዚ ናይ መጨረስታ ዝኾነ መልእኽቲ። ፈነቢ መፂኡሲ እንታይ እዩ፣ እንታይ ዝበሃል ናቱ? እቲ፣ ያኒ፣ ግደ ናቱ ኣብዚ ዓለም። ግደ ወላ ሓንቲ። ሓታ ሰይድና ዒሳ ዓለይሂ ሰላም ምሽ ክወርድ እዩ? ክመፅእ እኮ እዩ ሰይድና ዒሳ ዓለይሂ ሰላም። ለኣኑ ኣይወድኦን እቲ ስራሕ ናቱ፣ ገና ኣይፈፀሞን ኣይወድኦን። ክምለስ እዩ። ተመሊሱ ግን ናቱ ሓድሽ ሒዝዎ ዝመፅእ ወላ ተወሳኺ ክንዲ ያኒ ሓንቲ ቃል የብሉን። ወላ ሓንቲ ቃልሲ እዚኣ በል ኣብ ቁርኣን ዘይተጠቐሰትን ወይ ኣብ ሱና ናይ ረሱሉላህ ሰለላሁ ዐለይሂ ወሰለም ዘይተጠቐሰት እዚኣ ድመል ሓድሽ ሒዘልኩም ዝብል ኣበደን። ጠይብ፣ እንታይ ደኣ ኣሎ ንሱ ነተን ተሪፈን ዘለዋ ረብል ዓለሚን ስብሓነ ወተዓላ ዝህቦ ስራሓት ንዓተን ክፍፅም ደኣ ኣሎ ዝመፅእ እምበረ። ጠይብ፣ እሱ በቲ ናይ መጨረስታ መልእኽቲ ረብል ዓለሚን ስብሓነ ወተዓላ ዘውረዶ እዩ ዝኸይድ። ጠይብ፣ ሓደ ካብቲ ስራሓት ናቱ ዝነበረ ናይ እቲ ዓበይቲ ዕላማታት ያኒ ሒዝዎ ዝመፀ ዒሳ ዓለይሂ ሰላም ሲ፣ ጠይብ፣ ومبشرا برسول يأتي من بعدي اسمه أحمد። ኣሕመድ። ኣነ እኮ ሓደ ካብቲ ዓበይቲ ነገራት ንዓኻትኩም ሒዘልኩም መፂኦ ዘለኹ ሲ ድሕረይ ኣሎ። ጠይብ፣ ኣሕመድ ዝበሃል ልኡኽ ረብል ዓለሚን ስብሓነ ወተዓላ፣ برسول يأتي من بعدي اسمه أحمد، ليس نبي. طيب، لا، رسالة كاملة፣ ሓድሽ ያኒ መልእኽቲ። ለኣኑ እዚ ብኢድና ዘሎ ሎማዓንቲ ይቕየር እዩ፣ ፅባሕ ንግሆ እንታይ ከድለዩ ተሓኺኹ ክስደድ፣ ሓድሽ መልእኽቲ ዝወርድ ኣሎ፣ ሓድሽ ልኡኽ ዝስደድ ድሕረይ ኣሎ። ጠይብ፣ ኣነ ድማ ብዛዕባኡ ያኒ ከዘንትወልኩም ወይ ድማ ከውርየልኩም ረብል ዓለሚን ስብሓነ ወተዓላ ንዓይ ሰዲዱኒ። ፈሰይድና ዒሳ ዓለይሂ ሰላም ክመፅእ እንከሎ ኣብ ትሕቲ ሪሳላ ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ለኣኑ እዛ ሪሳላ እዚኣ ካሚላ ወዚ ሪሳላ እዚ መሕፉዝ፣ ጠይብ፣ ያኒ ሙሉእ ብሙሉእ ሓንቲ ነገር ካይጎደሎ ክሳብ ኣብቲ እዋን እቲ ረብል ዓለሚን ስብሓነ ወተዓላ ዝሓፍዞ ስለ ዝኾነ፣ እንታይ ዝኣመሰለ ጎደሎ ስለ ዘለዎ እዩ እሱ መፂኡ ዘብሎ ዘማልኦ? ወረብል ዓለሚን ስብሓነ ወተዓላ እታ መጨረስታ መልእኽቲ ረብል ዓለሚን ዘውረዳ ምልእቲ ብምልእታ ረብል ዓለሚን ባዕሉ ሓፍዛ። ብኸምኡ ሓታ ሰይድና ዒሳ ዓለይሂ ሰላም ክመፅእ እንከሎ ነቢ እዩ ድማ ዝኖ። ምክን ሓደ ሰብ ለካ እሞ የለን ድሕሪ ሰይድና ሙሓመድ ሰለላሁ ዐለይሂ ወሰለም ነቢ ኣብዚ ዓለም። ኦኬ፣ ጠይብ፣ ተበልናኸ ንማለቱ ያኒ፣ ጠይብ፣ ሰይድና ዒሳ ዓለይሂ ሰላም ነቢ እዩ ክመፅእ እዩ። ሓታ ልኡኽ እዩ ነይሩ ኣብቲ እዋን እቲ፣ ኦኬ፣ ክመፅእ እዩ። ጠይብ፣ መፂኡ ኸኒ። ሓል እቲ መፅሓፍ ናቱ ረብል ዓለሚን ሒብዎ ዝነበረ፣ ኣውሪዱሉ ዝነበረ ሒዝዎ ክመፅእ እዩ ንሱ። ጠይብ፣ ንዓ ክልተ መፅሓፍቲ ኣለዋና፣ ቁርኣንን ባይበልን ክብለካ እዩ፣ ወይ ድማ እንጂል ክብለካ እዩ። ላ፣ ኣበደን። ለኣኑ ረብል ዓለሚን ስብሓነ ወተዓላ እዛ ቁርኣን እዚ፣ ወይ ድማ እዚ ቁርኣን እዚ ምስ ኣውረዶ፣ ነቲ ናይ ቅድሚኡ ዝነበረ ኩሉ፣ ጠይብ፣ ኣልጊሱ በዚ ንክኸይድ ረብል ዓለሚን ስብሓነ ወተዓላ ዝኣዘዘ ስለ ዝኾነ፣ ድሕሪ ሰይድና ሙሓመድ ሰለላሁ ዐለይሂ ወሰለም ማንም ነቢ ዝበሃል ኣይስደድ፣ ወላ ነቢ ዝበሃል ኣይመፅእ። ጠይብ፣ ለኣኑ ያኒ ማንም ጎደሎ ነገር ስለ ዘይብሉ፣ ብዚ ዲን እዚ ካምል ብምዃኑ፣ ዝኾነ ያኒ ተመላእነት ዘድልዮ ብላዕሊ ስለ ዘየለ፣ ረብል ዓለሚን ስብሓነ ወተዓላ ባዕሉ እዛ ነገር እዚኣ ሓላፍነታ ስለ ዝሓዘ ኣይደልን እዩ ነቢ ክስደድ። ማሻኣላህ። ፍዕለን ብጣዕሚ ደስ ዝብል እንታይ እዩ፣ ዝመፅእ ዘሎ ግዜ፣ እዚ ታሪኻት እዚ ሕጂ ነልዕሎ ዘለና በብናቱ ከመይ ኢሉ ከም ዝመፅእ፣ ናቱ ናይ ገዛ ርእሱ ናይ ሰይድና ዒሳ ካበይ ጀሚሩ ክሳብ ኣበይ በፂሑ፣ ክሳብቲ ዝዓርገሉ ግዜ ክንዛረበሉ ኢና። ወድሓር ኣብ ካልኣይ ዝመፅኣሉ ግዜ እንታይ እንታይ እዩ ክገብር፣ እዚ ከም ፕሮግራም ማለት እዩ ክንኣትዎ ስለ ዝኾንና ናይ ነቢያት ታሪኽ ብኢዝኒላህ። ያኒ ባረከላ ፊክ ሸኽ ኣቡ ሓኒፋ። እታ ናይ ሎምዓንቲ ዘላትና ዳርጋ ወዲእና ኣለና፣ ሓፃር እያ ነይራ፣ ናይ ቴክኒክ ጉዳይ ፀገም ስለ ዝነበረና። እንሻኣላህ ዝመፅእ ዘሎ ግን ክንቅፅሎ ኢና። ስለዚ ኩላትኩም ተኸታተልትና ማለት እዩ፣ እዚ ፅቡቕ ፕሮግራም እዩ ብጣዕሚ፣ ብዓበይቲ ነገራት ዝዛረብ ስለ ዝኾነ ክትከታተሉናን ኣስተምህሮ ካብዚ ክትቀስሙን ንትምነይ ማለት እዩ። ሽኩረን ኣቡ ሓኒፋ፣ ጀዛከላ ኸይረን ንብለካ ንዓኻ። ኣላህ ይሰልመክ። ከምኡ እውን ንኹላትኩም ትሰምዑ ዘለኹም እንሻኣላህ ዝመፅእ ዘሎ ግዜ ክሳብ ንራኸብ ወይ ዝመፅእ ዘሎ ሰሙን ደሓን ኩኑ እንዳበልኩ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله تعالى وبركاته.